أعوذ بالله من الشيطان الرجيم. بسم الله الرحمن الرحيم. اللهم ربي اشرح لي صدري ويسر لي أمري واحلل عقدة من لساني يفقهوا قولي. ورتل القرآن ترتيلا. السلام عليكم ورحمة الله وبركاته. أحكام التجويد، rules of tajwid፣ ሕግታት ናይ ተጅዊድ። أحكام المدود، ዘም ሙዱድ፣ ሕግታት ናይ መዲ። مد الفرعي، مد الواجب متصل، مد الجائز منفصل። እዚኣቶም ናይ መደል ፈርዒ ጨናፍር እዮም። ሕሩፍ ናይ መዲ ኣሊፍ፣ ዋው፣ ያእ ምስ ሃምዛ ሒዞም ኮይኖም ሒዙ ምስ ዝመጸና መደል ዋጅብ ሙተስል ወይ ከዓ መደል ጃኢዝ ሙንፈስል ኢልና ንጽውዖ። እቲ ኺታብ ብተጅዊድ ተተጻሒፉ ከዓ ምልክት ይገብረልና፣ ሲምቦል ማለት እዩ፣ ናይ መዲ ሰሓቦ ማለት እዩ። እዚ The word መድ means to elongate፣ ምስሓብ ወይ ከዓ ምምጣጥ ማለት እዩ። መድ ማለት መድ is extending the sound of a letter with one of the መድ letter። ሓደ ካብ ናይ መድ ሌተር ሕሩፍ ማለት እዩ። ምስ ዝመጸና እቲ ድምፅና ንስሕቦ ወይ ከዓ ንመጦ ብለና ኣሎ። ሓረካ ዝበሃል ከዓ measuring unit for መድ፣ መዐቀኒ ናይ መዲ እዩ። ንኣብነት ሓረከቴን ንብል፣ ኣብዚ ክልተ ሓረካ ንስሕቦ፣ ወይ ከዓ ኣርባዓ ሓረካ ንብል፣ ወይ ከዓ ሓሙሽተ ኣው ኸምሳ ሓረካ ንብል ማለት እዩ። ኣክንዲ መድ ንብል ሓረካ ኢልና መጸውዒ ንጥቀመሉ ማለት እዩ። ሕሩፍ ናይ መዲ ኣሊፍ፣ ዋው፣ ያእ፣ እዚኦም ሰለስቲኦም እዚኦም ሕሩፍ ናይ መዲ ተባሂሎም ይጽውዑ። ኣሊፍ ምስ ፈትሓ ወይ ነስባ ሒዙ ይመጸና። ዋው ከዓ ምስ ደማ ወይ ከዓ ሩፍዓ ኢልና ንጽውዖ ሒዙ ይመጽእ። ያእ ከዓ ምስ ከስራ ወይ ኪፍዳ ተባሂሉ ይጽዋዕ ሒዙ ይመጸና። ቀዳማይ መድ ዋጅብ ሙተስል። መድ ማለት ከም ዝበልናዮ ኢሊንጎይት፣ ምስሓብ ወይ ከዓ ምምጣጥ ማለት እዩ ድምፅና። ዋጅብ ማለት ከዓኒ ግድን ይኾነና፣ ኮምፕሎሰሪ ተባሂሉ ይጽዋዕ። ሙተስል ዝብለና ዘሎ ከዓኒ ብሓንሳብ ዊን ኣብ ሓደ ከሊማ ዊን ኣብ ሓደ ቃል ምስ ዝኸውን ኮኔክቲቭ ኢልና ንጽውዖ። ሕጂ ብዚ ኣብ መደል ዋጅብ ሙተስል ሕሩፍ ናይ መዲ ተደመሮ ሃምዛ ምስ ኣብ ሓደ ቃል ምስ ዝኸውን ክልቲኦም እዚ መደል ዋጅብ ሙተስል ተባሂሉ ይጽዋዕ። ግድን ኣርባዕተ ወይን ሓሙሽተ ሓረካ ይስሓብ። መደል ዋጅብ ኢልና ከዓ ንጽውዖ። ኤግዛምፕል ኣለና፣ ኣብነት እዚኣ መደል ዋጅብ ሙተስል እያ። ሕሩፍ ናይ መዲ ኣሊፍ እዩ፣ ምስ ፈትሓ ወይ ነስባ ሒዙ መጺና ኣሎ። ብድሕሪኡ ሃምዛ መጺና ኣሎ። እዚ ከዓ ኣብ ሓደ ከሊማ ወይ ኣብ ሓደ ቃል እዩ መጺና ዘሎ። ግድን ኣርባዕተ ወይ ሓሙሽተ ሓረካ ንስሕቦ። ካልኣይቲ ኣብነት ኣለና። ሕሩፍ ናይ መዲ ዋው መጺና ኣሎ። ሩፍዓ ወይ ድማ ደማ ሒዙ መጺ ኣሎ። እዚ ምስ ሃምዛ ማለት እዩ፣ ብድሕሪኡ ሃምዛ መጺና ኣሎ። ስለዚ ኣብ ሓደ ከሊማ እዩ፣ እዚ ከዓ ኣብ ሓደ ቃል እዩ። ግድን ኣርባዕተ ወይ ሓሙሽተ ሓረካ ንስሕቦ። መደል ዋጅብ ሙተስል ተባሂሉ ከዓ ይጽዋዕ። ሳልሳይ ኣብነት ኣለና። ሕሩፍ ያእ ናይ መዲ ሕሩፍ እዩ፣ ምኽንያቱ ምስ ከስራ ወይ ኪፍዳ መጺና ኣሎ። ብዚ ብድሕሪኡ ሃምዛ መጺና ኣሎ። ኣብ ሓደ ቃል እዩ ከዓ፣ ኣብ ሓደ ከሊማ ማለት እዩ። ስለዚ እዚ ከዓ መደል ዋጅብ ሙተስል ተባሂሉ ይጽዋዕ። ግድን ኣርባዕተ ወይ ከዓ ሓሙሽተ ሓረካ ንስሕቦ። እቲ ኺታብ ሙጀወድ ተኾይኑ ከዓ ምልክት ይገብረልና፣ ኣብቲ ናይ መዲ ሕሩፍ ልዕሊኡ ሲምቦል ይገብረልና፣ ናይ መዲ ማለት እዩ። ሰለስቲኦም እዚኦም መዲ ሲምቦል ኣለዎም፣ እቲ ኺታብ ብተጅዊድ ተኸቲቡ ማለት እዩ። ሃምዛ ኣብ ማእኸል ቃል ክንረኽቦ ንኽእል ኢና። ኣብዚ ንኣብነት ድሕሪ ናይ መዲ ሕሩፍ ማለት እዩ፣ ኣሊፍ ምስ ፈትሓ ወይ ነስባ መጺኡ፣ ብድሕሪኡ ሃምዛ መጺና ኣሎ። ኣብ ማእኸል ቃል እዩ እዚ። ሃምዛ ኣብ ማእኸል ቃል ክንረኽቦ ንኽእል ኢና፣ ወይ ከዓ ኣብ መወዳእታ ቃል ክንረኽቦ ንኽእል ኢና። ሕሩፍ ናይ መዲ ኣሊፍ ፈትሓ ወይ ነስባ ሒዙ መጺና ኣሎ። ብድሕሪኡ ሕሩፍ ሃምዛ መጺና ኣሎ። እዚ ከዓ ኣብ ሓደ ቃል ወይ ኣብ ሓደ ከሊማ እዩ። ኣብ መወዳእታ ቃል ረኺብናዮ ኣለና ሃምዛ። እቲ ካልኣይ መደል ጃኢዝ ሙንፈሲል እዩ። ከም ዝበልናዮ መድ ማለት ኢሊንጎይት ወይ ከዓ ምንዋሕ ወይ ምስሓብ ማለት እዩ ድምፅና። ጃኢዝ ማለት ከዓኒ ፍቑድ ይኾነና ወይ ኣለውድ ንብሎ። ሙንፈስል ድብለና ዘሎ ከዓ ዝተፈላለየ ሰፓሬት ኢልና ንፅውዖ ማለት እዩ። ሕጂ ኣብዚ መደል ጃኢዝ ሙንፈስል ሕሩፍ ናይ መዲ ተደመሮ ሃምዛ ምስ ብድሕሪኡ ዝስዕብ ቃል ማለት እዩ ምስ ዝመፀና፣ እዚ መደል ጃኢዝ ሙንፈስል ኢልና ንፅውዖ። ፍቑድ ይኾነና ክልተ፣ ኣርባዕተ ወይ ሓሙሽተ ሓረካ ክንስሕቦ፣ ብኸምኡ ከዓ መደል ጃኢዝ ኢልና ንፅውዖ ማለት እዩ። ኤግዛምፕል ኣብነት ኣለና። ኣብዚ እዚኣ መደል ጃኢዝ ሙንፈሲል ኣብነት እያ። ምኽንያቱ ሕሩፍ ያእ ናይ መዲ ሕሩፍ እዩ። ከስራ ወይ ኪፍዳ ሒዙ መፂኡ ኣሎ። ብድሕሪኡ ሃምዛ መፂና ኣሎ። እዚ ከዓ ኣብ በበይኖም ከሊማ እዩ። ምኽንያቱ ፊ ሓንቲ ከሊማ፣ ኣዛኒሂም ከዓ ካልኣይቲ ከሊማ። ስለዚ እዚኣ መደል ጃኢዝ ሙንፈሲል ኮይና ኣላ። ኣብዚ ከዓ ፍቑድ ይኾነና ክልተ ሓረካ ክንስሕቦ፣ ኣርባዕተ ክንስሕቦ ወይ ከዓ ሓሙሽተ ሓረካ ክሰሓብ ማለት እዩ። ካልኣይቲ ኣብነት ኣላትና። ኣብዚኣ ኣላትና ናይ መዲ ሕሩፍ ኣሊፍ ምስ ፈትሓ ወይ ነስባ ኮይና መፂኣትና ኣላ። ብድሕሪኡ ሃምዛ መፂና ኣሎ። እዚ ከዓ ኣብ በበይኖም ከሊማ እዩ። ምኽንያቱ ወማ ሓንቲ ቃል እያ፣ ኣድራካ ከዓ ካልኣይቲ ቃል እያ። ስለዚ መደል ጃኢዝ ሙንፈሲል ኢልና ንፅውዖ። ፍቑድ ይኾነና ክልተ ሓረካ፣ ኣርባዕተ ሓረካ ወይ ከዓ ሓሙሽተ ሓረካ ክንስሕቦ ማለት እዩ። እቲ ክታብ ሙጀወድ ተኾይኑ፣ እቲ ከምዚ ዝበልናዮ ምልክት ይገብረልና ኣብቲ ልዕሊ ናይ መዲ፣ ሕሩፍ ናይ መዲ ማለት እዩ። ምልክት ሲምቦል ይገብረልና፣ ናይ መዲ ምልክት ይገብረልና ማለት እዩ። እዚ ከዓ ሰሓቦ ማለት እዩ። What is the difference? ፍልልዮም እንታይ እዩ ኣብ መደል ዋጅብ ሙተስልን መደል ጃኢዝ ሙንፈስልን? መደል ዋጅብ ሙተስል ሃምዛ ኣብ ሓደ ቃል እዩ ድመፀና ምስ ናይ ሕሩፍ ናይ መዲ ድበልናዮ፣ ኣብ ሓደ ከሊማ ኢና ንረኽቦ። ኣብ ናይ መደል ጃኢዝ ሙንፈስል ተኾይኑ ግን ኣብ በበይኖም ቃል ኢና ንረኽቦም ማለት እዩ። ካልኣይ ፍልልዮም ኣብ መደል ዋጅብ ሙተስል ኣርባዕተ ወይ ከዓ ሓሙሽተ ሓረካ ንስሕቦ። ኣብ መደል ጃኢዝ ሙንፈስል ግን ክልተ ክሰሓብ ይከኣል እዩ፣ ኣርባዕተ ወይ ከዓ ሓሙሽተ ንስሕቦ። መደል ዋጅብ ሙተስል ዋጅብ፣ መደል ዋጅብ ኢልና ንፅውዖ ኮምፕለሰሪ መድ። ኣብ ናይ መደል ጃኢዝ ሙንፈስል ከዓ መደል ጃኢዝ ኢልና ንፅውዖ፣ ምኽንያቱ ክልተ ክሰሓብ ስለ ዝከኣል ኣርባዕተ ሓሙሽተ መደል ጃኢዝ ኢልና ንፅውዖ ኣለና ማለት እዩ። ስለዚ እዚኣቶም እዮም ፍልልያቶም። ቴክ ኬር ክንጥንቀቐሎም ዘለና። ኖት መድ ዋጅብ ሙተስል፣ ኢት ኢዝ መድ ጃኢዝ ሙንፈስል። ኣብዚኦም ሕሩፍ ናይ ያእን ሕሩፍ ሃእን ንኣብነት ኣብዚኣ ኣላትና። እዚኣ ሕጂ እንታይ ትመስል? መደል ዋጅብ ሙተስል እያ ትመስል፣ ወላኪን በበይነን ቃል እየን። ያ ሓንቲ ቃል እያ፣ ኣዩሃል ከዓ ካልኣይቲ ቃል እያ። ስለዚ ከምዚ ተኸቲቡ ክፀንሓና ክእል እዩ፣ ወላኪን በበይነን እየን። መደል ጃኢዝ ሙንፈስል እዩ እዚ። ልክዕ ከምኣ ከዓ ኣብ ሕሩፍ ሃእ ማለት እዩ። ሃ ሓንቲ ቃል እያ፣ ኡላኢ ከዓ ካልኣይቲ ቃል እያ ማለት እዩ። ስለዚ መደል ጃኢዝ ሙንፈስል እዩ እዚ ማለት እዩ። ክልተ ክንሰሓብ ይከኣል እዩ፣ ኣርባዕተ ወይ ከዓ ሓሙሽተ ሓረካ ንስሕቦ ማለት እዩ። ካልኣይ ክንጥንቀቐሎም ዘለና ከዓ you must be consistent with the one you choose at the moment of recitation። ዝደጋገም ተኾይኑ ኣብ ሓደ ዓይነት መዲ ክንጥቀም ኣለና። ኣብነት ሕጂ ኣብ መደል ዋጅብ ሙተስል ኣርባዕተ ሓረካ ይሰሓብ ምሽ ኢልናዮ። ሕጂ ኣርባዕተ ተጀሚርና ብኣርባዕተ ንውድእ፣ ወይ ከዓ ብሓሙሽተ እንድሕር ጀሚርና ከዓ ብሓሙሽተ ንውድእ ማለት እዩ። ወይ ከዓ ኣብ መደል ጃኢዝ ሙንፈስል ከዓ ከምኡ ክልተ ተጀሚርና ብክልተ ንውድእ፣ ኣርባዕተ ተጀሚርና ብኣርባዕተ፣ ሓሙሽተ ተጀሚርና ከዓ ብሓሙሽተ ክንገብሮ ኣለና፣ ክንገማጥሎ የብልናን ማለት እዩ ይብለና ኣሎ እንሻላህ። ፕራክሲስ ኣለና፣ ሙራጃዓ ኣብ ሱረቱል በይና እዚኣ። How many መደል ዋጅብ ሙተስል፣ መደል ጃኢዝ ሙንፈስል? ስለዚ ክንደይ ኣለና መደል ዋጅብ ሙተስል፣ ክንደይ ከ ረኺብና መደል ጃኢዝ ሙንፈስል ኣብዚኣ ይብለና ኣሎ። እንሻኣላህ ንርኣየን በብሓንቲ። ኣብዚኣ ኣላትና እዚኣ ናይ መዲ ሕሩፍ ኣሊፍ ምስ ፈትሓ ወይ ነስባ መፂ ኣሎ፣ ብድሕሪኡ ሃምዛ መፂ ኣሎ። ኣብ ሓንቲ ቃል እያ እዚኣ ከዓ፣ ኣብ ሓንቲ ከሊማ። ስለዚ መደል ዋጅብ ሙተስል ኢልና ንፅዋዕ። ኣርባዕተ ወይ ሓሙሽተ ሓረካ ንስሕባ እዚኣ። እቲ ኺታብ ሙጀወድ ተኾይኑ ከዓ ከም ዝበልናዮ ናይ መዲ ምልክት ይገብረልና፣ ሲምቦል ኣብቲ ልዕሊ ናይ መዲ ሕሩፍ ማለት እዩ። ካልኣይቲ ኣብዚኣ ኣላትና፣ እዚኣ ናይ መዲ ሕሩፍ ኣሊፍ እያ፣ ምስ ፈትሓ ወይ ነስባ መፂኣ ኣላ፣ ብድሕሪኡ ሃምዛ መፂና ኣሎ። ስለዚ እዚ ኣብ በበይኑ ከሊማ እዩ። እዚ ከዓ ወማ ሓንቲ ከሊማ፣ ኡሚሩ ከዓ ካልኣይቲ ከሊማ። እዚኣ ከም መደል ጃኢዝ ሙንፈሲል ረኺብና ኣለና። ክልተ ክትሰሓብ ትኽእል፣ ኣርባዕተ ወይ ከዓ ሓሙሽተ ክንስሕቦ ንኽእል ኢና። ብድሕሪኡ ኣብዚኣ መፂኣትና ኣላ ዋው ናይ መዲ ሕሩፍ እያ፣ ምኽንያቱ ምስ ሩፍዓ ወይ ደማ ሒዛ መፂኣትና ኣላ፣ ሩ ንብል ኣለና። ሃምዛ መፂና ኣሎ ብድሕሪኡ። እዚ ከዓ መደል ጃኢዝ ሙንፈሲል እዩ። ኣብ በበይኑ ከሊማ መፂና ኣሎ። ክልተ ክሰሓብ ይከኣል፣ ኣርባዕተ ሓሙሽተ ክንስሕቦ ንኽእል ኢና። ኣብዚኣ ኣላትና ሕሩፍ ናይ መዲ ኣሊፍ ምስ ፈትሓ ወይ ነስባ ኮይኑ መፂ ኣሎ፣ ብድሕሪኡ ሃምዛ መፂና ኣሎ። ኣብ ሓደ ከሊማ እዩ እዚ ከዓ፣ ኣብ ሓደ ቃል ማለት እዩ። ስለዚ መደል ዋጅብ ሙተስል ይኸውን ኣሎ። ኣርባዕተ ወይ ከዓ ሓሙሽተ ሓረካ ክንስሕቦ። ኣብዚኣ ኣላትና ክንቅፅል እንተኾይንና ሕጂ ኣብዚ መደል ጃኢዝ ሙንፈስል ረኺብና ኣለና። ምኽንያቱ ኣሊፍ ምስ ፈትሓ ወይ ነስባ መፂና ኣሎ፣ ሕሩፍ ናይ መዲ እዩ። ብድሕሪኡ ሃምዛ መፂና ኣሎ። ስለዚ ክንቅፅል እንተኾይንና ኣብዚ መደል ጃኢዝ ሙንፈስል ረኺብና፣ ክልተ ክሰሓብ ይከኣል፣ ኣርባዕተ ወይ ከዓ ሓሙሽተ ስሒብና ክንቅፅል ንኽእል ኢና። ኣብዚኣ ኣላትና መደል ዋጅብ ሙተስል ረኺብና። ምኽንያቱ ኣሊፍ ሕሩፍ ናይ መዲ እዩ፣ ምስ ፈትሓ ወይ ድማ ነስባ ንብሎ መፂ ኣሎ፣ ብድሕሪኡ ሃምዛ መፂና ኣሎ። ኣብ ሓንቲ ቃል እያ ወይ ኣብ ሓንቲ ከሊማ እዚኣ መደል ዋጅብ ሙተስል እያ። ኣርባዕተ ወይ ከዓ ሓሙሽተ ሓረካ ክንስሕባ ንኽእል ኢና። ኣብዚኣ ኣላትና ልክዕ ከምኣ መደል ዋጅብ ሙተስል ረኺብና። ሕሩፍ ናይ መዲ ፈትሓ ወይ ነስባ ሒዙ መፂኡ፣ ምስ ድሕሪኡ ሃምዛ መፂና ኣሎ። ብሓደ ቃል ኣርባዕተ ወይ ሓሙሽተ ሓረካ ክንስሕቦ ንኽእል ኢና። ኣብዚኣ ኣላትና መደል ጃኢዝ ሙንፈስል፣ ምኽንያቱ ሕሩፍ ሃምዛ በበይኖም ከሊማ ኣሎ ምስ ናይ ሕሩፍ ናይ መዲ። ሕሩፍ ናይ መዲ ኣሊፍ እዩ፣ ምስ ፈትሓ ወይ ነስባ መፂ ኣሎ። ሕጂ ጀዛ ሓንቲ ቃል እያ፣ ሁም ከዓ ካልኣይቲ ቃል እያ። ስለዚ መደል ጃኢዝ ሙንፈስል ኮይና ኣላ። ኣብዚ ክልተ ሓረካ ክትሰሓብ ትኽእል፣ ኣርባዕተ ወይ ከዓ ሓሙሽተ ሓረካ ክንስሕባ ንኽእል ኢና። ኣብዚኣ ኣላትና ሕሩፍ ናይ መደል ጃኢዝ ሙንፈስል እዩ እዚ፣ ምኽንያቱ ሕሩፍ ናይ መዲ ረኺብና ኣሊፍ ምስ ፈትሓ ወይ ነስባ መፂኡ፣ ብድሕሪኡ ሃምዛ መፂና ኣሎ። ስለዚ ኣብ በበይኖም ከሊማ እዮም እዚኦም፣ ካብ በበይኖም ቃል እዮም። ፊሃ ሓንቲ ቃል እያ፣ ኣበዳ ከዓ ካልኣይቲ ቃል እያ። ስለዚ መደል ጃኢዝ ሙንፈስል እዩ። ክልተ ክንስሕቦ ንኽእል፣ ኣርባዕተ ወይ ከዓ ሓሙሽተ ክሰሓብ ይከኣል ማለት እዩ። ስለዚ እታ ሕቶና how many መድ ዋጅብ ሙተስል መድ ጃኢዝ ሙንፈስል ይብለና ኣሎ። ስለዚ መድ ዋጅብ ሙተስል ክንደይ ረኺብና ኣለና? ኣርባዕተ መድ ዋጅብ ሙተስል ረኺብና። መድ ጃኢዝ ሙንፈስል ከዓ ሓሙሽተ ረኺብና ኣለና ማለት እዩ። ስለዚ ከምዚ ይመስል እንሻኣላህ። ባረከላሁ ፊኩም ወጀዛኩም ላሁ ኸይር። ወሰላሙ ዓለይኩም ወረሕመቱላሂ ወበረካቱሁ።